بسم الله والحمد لله والصلاة والسلام على رسول الله صلى الله عليه وسلم. እምበኣርከስ ብመጀመርያ ኣሰላሙ ዓለይኩም ወረሕመቱላሂ ወበረካቱ። ብምቕጻል ናይ ሎማዓንቲ ኣርእስትና ሮሞዳን ከም ዝበሓተ ብኸመይ ንፈልጥ ዝብል እዩ። ዒባዳ ናይ ጾም ሮሞዳን ኣበየናይ ወርሒ፣ ክንደይ መዓልታት፣ ክንደይ ግዜ ብዓመት ክኸውን ከም ዘለዎ ዝወሰነን፣ ካብ ምንታይ ተኸልኪልካ ትውዕል ዝሓገገን ሓደ ኣላሁ ስብሓነሁ ወተዓላ እዩ። ነዚ ውሱን ግዜ ፍሉይ ትሕዝቶ ዘለዎ ጾም ብዝኾነ ይኹን ምኽንያት ካብቲ ዝጅምረሉ ውሱን መዓልታት ክቕይሮ፣ ከቐድሞ ወይ ከድሕሮ ዝኽእል ወላ ሓደ እኳ የለን። ኣላሁ ስብሓነሁ ወተዓላ ጾም ሮሞዳን ኣብታ ታሽዓይቲ ወርሒ ናይ ዓረብኛ ሮሞዳን ተባሂላ እትጽዋዕ ክትከብር ኣዚዙ። እዚ ወርሒ እዚ ከም ዝጀመረ ብኸመይ ንፈልጥ ከኣ? ኣብ ቁርኣንን ሱናን መለክዒታቱ ወሲኑ። ሮሞዳን ከም ዝበሓተ ንምፍላጥ ንወርሒ ክንውከስ ወይ ክንርኢ ከም ዝግብኣና፣ ወርሒ ርኢና ክንጸውም፣ ወርሒ ርኢና ከነፍጥር ከም ዘለና እውን ኣዚዙና። ኣላሁ ስብሓነሁ ወተዓላ ኣብ ቁርኣን ኣልከሪም ይብል፣ فمن شهد منكم الشهر فليصم። ረሱል ሰለላሁ ዓለይሂ ወሰለም እውን ወርሒ ርኢኹም ጽሙ፣ ወርሒ ርኢኹም ኣፍጥሩ ከም ዝበሉና ካብዚ ክቡር ቃሎም እዚ ንርዳእ። قال صلى الله عليه وسلم، فصوموا لرؤيته وأفطروا لرؤيته فإن أغمي عليكم فاقدروا له። ስለዚ ዑለማ ካብዚ ሓዲስ እዚ ተወኪሶም ወርሒ ሮሞዳን ከም ዝበሓተ ብኽልተ ነገር ክንፈልጥ ንኽእል ይብሉ። ንሳቶም ድማ፣ ቀዳማይ፣ ወርሒ እንተርኢና ሮሞዳን 1 ከም ዝበለ ፈሊጥና፣ ዕለት 1 ሮሞዳን ስያምና ንጅምር። ካልኣይ፣ ወርሒ ሻዕባን 30 እንተመሊኣ፣ ንጽባሒቱ ሮሞዳን ከም ዝበሓተ ተረዲእና ጾምና ንጅምር። ምናልባት ኣብ ዕለት 29 ሻዕባን ወርሒ ክንርኢ ተዋፊርና፣ እንተኾነ ግን ብግመ ወይ ደመናን ካልእ ኩነታት ኣየርን ክንጽረልና እንተዘይክኢሉ፣ ንወርሒ ሻዕባን 30 ከም ትውድእ ጌርና ብምውሳድ፣ ንጽባሒቱ 1 ሮሞዳን ኢልና ጾምና ንጅምር። ሮሞዳን ከም ዝበሓተ ንምፍላጥ፣ ወርሒ ክከታተሉ ዘለዎም ሓላፍነት ዝወስዱ ሰብ ምምዛዝ ተጠላቢ እኳ እንተኾነ፣ ሓደ እስላማይ እሙን፣ ዓቕሚ ኣዳም ዝኣኸለ፣ በዓል ዲን ወረጃ ሰብ ተርእይዋ፣ እቲ ጉዳይ ግሂዱ፣ ቅቡል ምስክርነት ተወሲዱ፣ ህዝቢ ጾሙ ይጅምር። ሮሞዳን ከም ዝተወደአ፣ ሸዋል ከም ዝበሓተ ንምፍላጥ ወይ ንምውሳን፣ ወርሒ ርኢኻ ተፍጥር፣ ሰማይ ኣይበረሃልካን፣ ነታ ወርሒ ሮሞዳን 30 መሊእኻ ብድሕሪኡ 1 ሸዋል ወይ ዒድ ከም ዝኾነ ፈሊጥካ፣ ኣብ ወርሒ ሮሞዳን ምውጻእ ሸዋል ከም ዝበሓተ ምውሳን ግን፣ ክልተ እሙናት ሰባት፣ ሰብ ዲን፣ ወረጃታት ክርእይዋ ይጠለብ። ብሓደ ሰብ ምስክር ወይ ምርኣይ ሮሞዳን ተወዲኡ ዒድ ኣትዩ ክትብል ብቑዕ ኣይኮነን። هذا والله أعلم، وصلى الله على نبينا محمد وعلى آله وصحبه وسلم.